ክብል ካብ ከበደኒ፣ ኣነ ዘይገድፍ ሕማም ሒዙኒ። ሕማም ኣለኒ ብኣኺ ዘላዕል፣ ሸኽሚ ጸሩ ፍጹም ዘይከኣል። እቲ ሕማመይ ጽባቐኺ ዝጠንቁ፣ ቀተለኒ ልበይ ዘናዚቑ። ኣብልኒ ራግብ ሒለል ፍቕርኺዩ፣ ካብቲ ሞት ዘትርፍ። ንገዲም ድምፃዊ ተኽለ ተስፋዝጊ ከም ዝምስጠካ ደርፍታቱ ሓደ ካብቶም ዝምስጡኻ ኢልካ ጠቒስካዮ ነርካ እሞ፣ ኣብ ሽንግርዋ እውን ሓንቲ ደርፉ ብኣኻ ተወዳዲርካ። እስኪ እታ ደርፊ እስከ ስምዓና መጀመርያ፣ ድምፅኻ ክንሰምዖ። ጭንቂ ናይ ክልቴና ዝተጓነፈና፣ ንንገሮም ንስድራና ጽኑዕ ፍቕሪ ከም ዘለና። ፍቕረይ ናተይ ኣብ ጭንቂ ዘብጽሓና፣ ዕድልኪ ድዩ ወይስ ዕድለይ? ኣብቲ ግዜቲ ኣብ ከቢድ ጭንቅና፣ ጸልማት ነይሩ ብዙሕ ጸሚዩና፣ ድኻ ደይኽሉ ቁሪ ተደሪዕና፣ ከም ዘይሕለፍ የለን ሓለፍናዮ ድማ፣ ከም ዘይሕለፍ የለን ሓለፍናዮ ድማ። ጽቡቕ ኣቃሚምካያ ኢኻ እታ ደርፊ። ሓያል ደርፊ እያ፣ ቀላል ደርፊ ኣይኮነትን። እዚ ናይ ቀደም ደርፊ ናይ ብሓቂ ዘይምኖ፣ ወላ እቲ ግጥሙ እውን ንፍቕሪ ከመይ ገይሮም ገልጽዎ ነይሮም። ሓደ ሓደ ግዜ ወላ እውን ኣብዚ ሎሚ ንሪኦ ዘለና ጽቡቕ ደርፍታት እዩ፣ ንፍቕሪ እውን ዝገልጽ ደርፍታት ንርኢ ኣሎና። ግን ሓደ እዋን ይዝከረኒ፣ ትግርኛ ንፍቕሪ ኣይገልጽን እዩ ክሳብ ዝበሃለሉ ግዜ በጺሑ ነይሩ። ምኽንያቱ እዞም ንብሎም ዘለና ደረፍቲ ኣብኦም ጥራይ ተዛዚሙ ነይሩ፣ ኣብኦም ጥራይ ተሓጺሩ ነይሩ እቲ ደርፍታት። ንፍቕሪ ከመይ ይገልጽዎ፣ እዛ ሕጂ ክትገልጻ ዝጸናሕካ ሲ ቀሊል ነገር ኣይኮነን። ስለዚ ሲ ትግርኛ ንፍቕሪ ዘይገልጸሉ ምኽንያት የለን፣ ይገልጾን ፈረቓን። እዛ ሕጂ ክትገልጻ ዝጸናሕካስ ሓንቲ ኣብነት እያ። ስለዚ ንስኻ እውን እንድዒ ገለ ከተበርክተልና ኣብ ቀረባ እዋን ቃል ክትኣትወልና ትኽእል ዶ ሕጂ? ልክዕ ምምስሳል፣ ብፍላይ ኣብዚ ናይ ማሕበራዊ ህይወት ዘንጸባርቕ፣ ንሕብረተሰብ ዘማእዝን፣ ዝዓንቶይ ጠቕስና ዝነበርና ደርፍታት ከኣ። እስኪ ክልቲኡ። ኣብዚ ማሕበራዊ ህይወት ክትብሎ ዝጸናሕካ ኣርእስቲ፣ ሓደ መኣዝን ዝሓዘ ደይ ንሰርሓሉ ኣብነት የለን። ከምቲ ክብለካ ዝጸናሕኩ እዩ፣ ካብቲ ማርኬት ውጽእ ዝበለ ኣካይዳ እንድሕር ኣሎ። ጽምም ኢልካ፣ እወ። ጽምም ኢልናሲ፣ እወ። እወ፣ እንተሰሪሕካዮሲ፣ ነቲ ሕብረተሰብ ዝጠቅም፣ ነቲ ናይ ቀደም ዝጸንሐ ኣበሃህላታት ክመልስ ዝኽእል፣ ውክልና ዘለዎ፣ ነቲ ንነብረሉ ኣነባብራ እውን፣ እወ፣ እወ። ደይ ንሰርሓሉ ኣብነት የለን። ኢደ ኢድካ ተልካሲ፣ ካልእ ክግበር እውን ከኣል እዩ ዝብል እምነት እዩ ዘለኒ። ጽቡቕ። ካልእ ፍሉይነት ናትካ፣ መቸም ብዙሕ ፍሉይነት ኣለካ ኢልና እንዲና ዓዲምናካ ዘለና። ማሰ ትብል ኢኻ። ኣውሎ ኣብ ገለ ውራያት፣ ብፍላይ ኣብ መርዓ። እዚ ኸ ብኸመይ እዩ ዝመጸልካ? እዚ ቀሊል ነገር ኣይኮነን። ምስ ዕድመኻ ኣብ ግምት እቲኻ፣ እሞ ዕባይ ከተማ ኢኻ። እወ፣ እወ። እዚ ናይ ማሰን ናይ ኣውሎን ኣመጻጽኣ ኸኣ፣ ስሕት ስሕት ኢለ እውን ገሊጸዮ ነይረ። ኣባሓጎይ ከምቲ ዝበልኩኻ ማሰኛ እዮም ነይሮም። ቁሩብ ሕጂ ካብኡ ሰጊሩ ንክኸውን ይኽእል እዩ ብተውህቦ። ተውህቦ ንበይኑ ኣኻሊ ኣይኮነን። እቲ ናይ ቀደም ዝነበረ ተባህለ በሃልቲ ዝበልዎ ምስማዕ፣ ማሰን መልቀስን፣ ናይ ብዙሓት ገዳይም ማሰኛታትን መላቐስትን ዝተባህለ ማሰን መልቀስን ዝወፀ መፅሓፍቲ ኣሎ። ዝቐረባ እዋን ሰለሙን ፀሃየ ዝሓተሞ ምስ እኩብ ፍርያት ነጋሽ ሳግላ ዝብል፣ ኣብኡ እውን ብዙሕ ማሰን መልቀስን ትረክብ ኢኻ። ነቲ ዝፀንሐ ተውህቦኻ ምንባብ እንዳደራዕካሉ እንድሕር ከይድካ፣ ኣብ ርእስኻስ ሓደ ነገር ክዘን ኣሎ። ድሕሪኡ ኣብቲ ምስቲ ዝበልኩኻ ደርፍታት ቀደም ምስማዕ እውን እቲ ናይ ዋጣ፣ ገለ እቲ ናይ ኣውሎ ነገር እውን ካብኡ ክመጽእ እዩ፣ እቲ ካይዳ፣ እቲ ዜማ ካብኡ ክትወስዶ ኢኻ። ክትብል ኣብ ትጅምረሉ እዋናት ኣብ ርእስኻ ብዙሕ ነገራት እዩ ክመጽእ። እንተ ካብታ ደንበብካያ ክትመጽእ እያ፣ እንተ ኣብቲ ገዛ ስምዒት መሲጡካ ክመጽእ እዩ። ንእሽተይ ነገር ክትብል ትኽእል። ንሱ ንባዕሉ ሪሰርች እዩ። ክኸውን ይኽእል እዩ እቲ ንምንባብ እውን። ሕጂ ማሰኛ፣ ማሰ ትብል ኢኻ ኢልካ ማሰኛ ኢልካ ከይተኽብደለይ። ከምቲ ናይ ቀደም ዝብልዎ ነጸላይ ሰሚደ ነዊሕ ክብል ኣይክእልን እየ። ከጸብቕ ዝኽእል ነገራት፣ ነቲ ሽዑ ስምዒትካ ዝሃበካ ነገራት ግን ክብል ይኽእል እየ። ኣብ ገለገለ ውራያት ዝበልክዎ ኣሎ። ተዓዲመ ኣብ ርእሲ ደርፊ ንኣውሎ ተዓዲመሉ። ኣብ መርዓ። መርዓ። ኣስማቶም ወለዶ ሒዝካሲ። ጽቡቕ። እስከ ገለ ጥቀሰልና ካብቲ ትብሎ፣ ብፍላይ ኣብ መርዓሲ ማሰ ኣውሎ ዘይብሉ፣ ከምዚ ሎሚ ከይኮነ ማለት እዩ፣ ምስዚ ኮቪድን ገለን ቁሩብ ርሕቀና ኣሎ እምበር፣ ንባዕሉ ንሱ እውን ሓደ ፍሉይ ተምሳጥ ዝፈጥር እዩ። እስከ ኣብ ገለ ኣጋጣሚ ካብ ትብሎ እስኪ ገለ ስምዓና። እወ፣ ካብቲ ቅድም ኣውሎ ዝበልክዎ ማለት እዩ። ኣለባብስኻ ከመይ እዩ ዝመስል ሽዑ ኣብ መርዓ ኢኻ? እወ፣ ሕጂ ከምዚ ንኣብነት ብኻልእ ውራይ ጽኒሕካ እንድሕር ዓዲሞምኻ ከይዶም ባድላ ጌርካ ትኸይድ። ኣብ ገለገለ ግን እቲ ሕጋውነቱ ዝለበሰ እቲ ክዳን ሓበሻ ከምኡ ኣሎ። ንሕጂ እውን ኣብዚ ቀረባ ግዜ ትወፅእ ክሊፕ ኣላ። እዛ ንዕሰል ትብል ናይ መርዓ ሰሪሐያ ዘለኹ ክዳን ሓበሻ ጌርና ዝገበርናዮ ስርሓት ኣሎ። እቲ ኣለባብሳ ከምኡ መስል ንኣውሎ ክትብል ተኸድካ ማለት እዩ። ዝኾነ ደሓን ካብቲ ናይ ውራያት ገለ ኣውሎ ትንክፍ ከብለልካ። ላሌ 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 ላሌ። ኣውለደታ ክብል ክጀምሮ፣ ኣውለደታ ክብል ክጀምሮ፣ ምኻል እኳ ክንደይ ከይንኽእሎ፣ ምኻል እኳ ክንደይ ከይንኽእሎ። ክሳብ ትመጽዎ ተምካሎ፣ ገለ እሞ ክንብል ልብና ዝበሎ፣ ገለ እሞ ክንብል ልብና ዝበሎ። ኣዋይ ለለ፣ ዋይ ለለ፣ ኣዋይ ለለ፣ ለለ፣ ለለ። ላለይ ላለይ፣ ላለይ ላለይ ላሎ፣ ላለይ ላለይ፣ ላለይ ላለይ ላሎ። ከመይ ኢኹም ክልተ መርዓውቲ፣ ከመይ ኢኹም ክልተ መርዓውቲ። ንናትኩም ረኺብኩም መጋጥምቲ፣ መባሊቲ በልኩም መፋቕርቲ። መቓብርቲ በልኩም መቋርብቲ፣ መቋርብቲ በልኩም መናብርቲ። ፈረይትን ጸገይትን ኣሻሕ ሰሰንቲ፣ ፈረይትን ጸገይትን ኣሻሕ ሰሰንቲ። ላለኹ ወደ ኣዋይ ለለ፣ ዋይ ለለ፣ ኣዋይ ለለ፣ ለለ፣ ለለ። ቅበለኒ ሓሲበ ነይረ። ኣነ ተመሲጠ እየ ዘለኹ። ኣብቲ ባህላኻሲ ቀሊል ነገር ኣይኮነን። ኣብ ዳስ ዘለና ኮይኑ ተሰሚዑና ጸኒሑ። እስከ እንታይ መልሲ ግብሪ ትረኽበሉ? መልሰ ግብሪ ትረኽበሉ ካብ መርዓውን መርዓትን ጀሚርካ ብዕዱማት በሎ ከምዚ ክትብል ከለኻ። እወ፣ ባህልና እንድዩ። ሕጂ ኩሉ ግዜ መርዓ ከዓ ወለደኛ ዝእከበሉ፣ ስድራና ዝእከበሉ። መንእሰይ ስለ ዝኾንካ ማለት እየ። ይርዳእኒ ኣሎ። ኣብ ዓበይቲ እንተኾይኑ ይርዳእኒ ኣሎ። እወ፣ ሕጂ ኩሉ እቲ ኣካል ሕብረተሰብ ስለ ዝእከብ፣ እታ መጀመርያ ቀዳመይቲ ፊድባክ ትመጽእ ካብቶም ዓበይቲ እያ። ቀጽሎ፣ በርትዕ ዝወደይ ኣጆኻ ዝብል። ካብ መንእሰያት ሰፕራይዝ ክኾኑ ይኽእሉ እዮም። እቲ ባህላ ግን ከምዚ ባህልኻ ነይሩና ድዩ፣ ከምዚ ቅድኻ ነይሩና ድዩ ይፈትውዎ እዮም። ክሳብ ሕጂ ዝቃወም ኣይሰማዕኩን። ነቲ መብዛሕትኡ ብኣውሎ ስለ ዝጅምር፣ ወለዳቶም ከረርቲ ባንድ ዝፃወቱ ብዓድና ብኡ ይጅምሩ። ቁሩብ ናብቲ ድሕሪት ምልስ ክትብል ኣለኻ፣ እቲ ኣውሎ ትካይዳ ግን እቲ ሕብረተሰብ ዝፈትዎ እዩ። ናቱ ከዓ ስለ ዝኾነ ሕብረተሰብና ናቱ ተሂብካዮ ይሕጎስ። ይሕጎስ። ልብኻ መልስ እዩ። ነዚ ወለዶ ጽቡቕ እዩ። ኩሎም የዘውትርዎ ማለት ኣይመስለንን። ዝማሰ ኣውሎ ብዓበይቲ ጥራይ ተሓጺሩ ዘሎ እዩ። ኣብ ከረርቲ ደቂ ኣንስትዮ ክንሓልፍ፣ ብፍላይ ኣበባ ኣስፍሃ ሃበኒ እናበልካ ሓደ እዋን፣ እወ፣ እስኪ ኣብአን ዘለካ ተምሳጥ ከመይ እዩ? እዘን ከረርቲ ደቂ ኣንስትዮ ዓድና ንመጻኢ ንዐአን ክትክአን ዝኽእል ኣኽራር እንዳተጻወታ ከምቲ ናተን ቅዲ እንተዝመጻ ደቂ ኣንስትዮ ክንደይ ጽቡቕ ነይሩ። ናብታ ሕቶኻ ክምለስ ግን ከምቲ ዝበልኩኻ ካብቲ ናይ ቀደም ካሴት ኣቦይ ዝኣከቦ ክረክብ ከለኹ እታ መጀመርያ ዝረኸብኩዋ ናይ ጸሃይቱ በራኽን ኣለም ትበሃል ነይረ ረኺበ። ሕጂ ቆልዓየ ነይረ፣ ምሳይ ኣብ እዝነይ እንዳሰማዕኩወን ስለ ዝዓበኹ ንእግረ መገደይ ከረርቲ ደቂ ኣንስትዮ እንዳሰማዕኩ ኣብ ውሽጠይ እንዳሓደራ ከይደን። መምህር ኣስረስ ተሰማ ጸሓፋ መጽሓፍ ተዓመት ትብል እውን ኣብኡ ብዙሓት ሽም ደቂ ኣንስትዮ ረኺበ። ካብኣተን ኣስማተን ሒዘ ናይ መብዛሕትአን ዝረኸብክዎ ኣሎ። ኣበባ ኣስፋሃ እውን ኣብ ሬድዮ ዛራ ስሕት ኢልኩም ተምፅዋ ነርኩም ኢኹም። ብኡ ዝኣክል እየ ሽማ ምስ ረኸብኩ እውን ደልየ ደልየ ረኺበያ መወዳእቱ። ነገረ መገደይ ከመስግነካ እውን ፈቱ። ሕጂ እቲ ኣብአን ዘለኒ ተምሳጥ ቀሊል ኣጠቓቕማ ሙዚቃ እየን ዝጥቀማ። እቲ ኣዝዩ ዝምስጠኒ እቲ ሕብሪ ጎረሮአን፣ እቲ ምስ ክራረን ዘለወን ስምረት፣ ንኣርት ዝተፈጥራ እየን፣ ንኣርት መዋእለን ዝወፈያ እየን። ብምልኣተን ኣምለሰት ኣባይ፣ ጸሃይቱ በራኺ፣ ፋና ዒተል፣ ጸሃይቱ ጓል ዝናር፣ ብሻት፣ ጉዐይ ሊላይ፣ ክሳብ ዝቐረባ እውን በዓል ኣደይ ንግስቲ፣ ኣደይ ዘውዲ። እዚኣተን ሕጂ ምስቲ ክራረን ፍቕሪ ዘለወን ንስነ ጥበብ ዝተወፈያ ደቂ ኣንስትዮ ከረርቲ ዓድና እየን። ካብተን ብልበይ ዝፈትወን እቲ ካይዳ ሕብሪ ድምፀን ደስ ዝብለኒ ከዓ ጸሃይቱ በራኽን ኣበባ ኣስፍሃን ከዓ ኣዝየ ፈትወን። እወ፣ ንእግረ መገድኹም እውን ኣብቲ መራኸቢ ብዙሃን ደሓን ዝኾነ ሸፈነ ሂብኩም ምስ ህዝቢ ዳግማይ እንተተላልይዎን፣ ብፍላይ በዓል ኣለምን ኣበባ ኣስፍሃን ብዙሕ ሸፈነ ይረኸባን ኣብቲ ደርፍታት ቀደም። እተን ድምልከተን ቻነላት ጥውይ ኢለን ሪሰርች ዝገብራ ይብል። እቲ ህዝብስ ክፈልጠን ማዕረ ክንደይ ኣብ ባህሊ ዓድና ሃብታማት ምንባርና። እወ፣ እቲ ፍሉይነት ናይ ቀደም ደርፍታት ባህርያዊ ዝኾነ ድምፂ እዩ። ከምዚ ሎሚ ከይኮነ ማለት እዩ። ሕራይ ኮምፒውተር ኢፌክት ቁሩብ ክትእትወሉ ፀገም ዘለዎ ኣይኮነን፣ ግን ገሊኡ ይበዝሖ። ሓደ እዋን እውን ከምኡ ዕላል ጌርና ነርና ምስ መምህር ሙዚቃ ባርናባስ። እቲ ኮምፒውተር ቁሩብ ክትገብረሉ ንኸምኡ እውን እዩ ተሰሪሑ፣ ግን ነቲ ናትካ ባህርያዊ ድምፂ ዝቕይር እንተኾይኑ ግን ፀገማት ኣሎ። ስለዚ ናይ ቀደም ደርፍታት ባህርያዊ ድምፂ ስለ ዝነበረ ክሳዕ ክንደይ እቲ ናይ ብሓቂ ህያብ ዘለዎ ክእለት ዝተዋህቦ ዝተዓደለ ይደርፍ ጥራይ ምንባሩ በዚ ከነስተውዕል ንኽእል ማለት እዩ። ናይ እንግሊዝኛ ደርፍታት እውን ከምኡ ተምሳጥ ኣሎካ፣ ገለ እውን ትፈታተን ኢኻ። እወ፣ ኣብቲ ምፍትታን ካብ ምስማዕ ዝተመርኮሰ ደርፍታት ቀደም ኩሉ ዝኽረይን ሓሳበይን መብዛሕትኡ ግዜ ሙዚቃ ክሰምዕ ከለኹ እቲ ናይ ቀደም እዩ ዝምስጠኒ። ኣብ ናይ ቀደም እውን እዘን ናይ በዓል ዶሊ ፓርተን፣ ኤታ ጄምስ፣ ኤታ ፍራንክሊን እዚአን ካብቲ ሕብሪ ድምፀን ደስ ዝብላኒ ዝነበራ። በዓል ዶሊ እኳ ዳርጋ ኣብቲ ናይ ቀደም እውን ኣውሪሰን እየን። ኣብ ዝሓለፈ 2020 ናይ ፍሉጥ ናይ ኣሜሪካ ናይ ሙዚቃ ኢንተርናሽናል ሚውዚክ ትሪቢዩን ኣዎርድ ዝበሃል ኣሎ። ሓደሽቲ ወለዶታት ነቲ ናይ ቀደም ደርፍታታ እንዳደገምዎ ኮፍ ኢላ ኣብ ስቴጅ ክትሪኦም ከላ ከይቀየሩ ከምቲ ዝነበሮ ማለት እዩ። ካብዚ ዝዓቢ ነገር እሞ እንታይ ኣሎ ኢኻ ትብል? እወ፣ እቲ ናይ ተምሳጥ እውን ኣብ ናይ ቀደም ኢንግሊሽ ደርፍታት ኣለኒ። ግዜኡን ሰዓቱን መዓልቱን ሓልዩ እሱ እውን ናብ ህዝቢ ዘይቀላቐለሉ ነገር የለን። ክመጽእ እዩ ሰዓት ሓልዩ። ናብታ ቅድም ኣቢለ ትንክፍ ኣቢለ ነበርኩ ክመልሰካ ሳሙኤል። ኣብ ገሊኡ መን እዩ እቲ ናይ ብሓቂ ድምፃዊ ንምልላዩ የፀግመካ እዩ ኣብ ዘለናዮ እዋን። ምኽንያቱ ብኮምፒውተር ዝተደገፈ፣ ኮምፒውተር ዝዓብለሎ፣ ናብ ካልእ ሰብ ዘምስሎ ገፁ ዝኸይድ ኣሎ። እስኻ ከመይ ኢኻ ኣብዚ እቲ ባህርያዊ ዝኾነ ድምፂ ናይ ደርፊ ምጥቃምሲ ዳርጋ ደሊናስ ንስእኖ ኣለና። ናይ ብሓቂ ክተለልዮ እቲ ሰብ። እዋኖ ተመሳሳሊ ሓሳብ ኣለኒ። ከመይ እዚ እቲ መድረኽ ናይ ስቱድዮ ጥራይ ኮይኑ፣ ኣብ ክሊፕ ግብረ ኣቢልካ ናብ ዩቲዩባት ምዝርጋሕ ጥራይ ኮይኑ፣ ከነማኻኒ ንኽእል እኮ ኢና። ብዙሕ ምክንያት ክህሉ ይኽእል እዩ። ዝሓለፈ እዋናት ሕራይ ኮሮና ነይሩ፣ ገለ ነይሩ ክንብል ንኽእል። እቲ ህያው መድረኽ ክስራሓሉ ዝኽእል ባይታ ግን ኣጸቢቑ እንተዝጸዓረሉን እንተዝስራሓሉን እቲ ናይ ብሓቂ ጥበብ ጎሊሑ ምወጸ። ኣብ ክንዲ ስቱድዮ ጥራይሲ ላይቭ ፐርፎርማንስ ብድምጽኻ እታ ሻዕ ንሻዕ ህያው ምስ ህዝቢ ትገብራ ርክብ፣ ንሳ እታ ናይ ብሓቂ ኣርት። ዳትስ ዋይ ከኣ እቲ ናይ ቀደም ናይ ቀደም ዘብለና ዘሎ ክሳብ ሕጂ ብቲ ናቱ ዝኽሪ ዝነብር ዘለና። ከምኡ እንተዝስራሕ፣ ከምኡ እንተዝጸዓር ዝብል ርእይቶ ኣለኒ። ህይወት ኣለዎ። ህይወት ኣለዎ። ናይ በይነይ ሓሳብ ኣይኮነን። እዚ ናይ ብዙሓት መሳርሕትና እዩ። ናብኡ ከማእኽልን ናብኡ መገዲ ክወስድን ዝኽእል ነገር ጥራይ ዝድለ ዘሎ እምበር፣ እቲ ቅኑዕ ኣካይዳ ሙዚቃ ህያው እንተኾነ እዩ ተመራጺ። እዚ ናይ ኮምፒውተር ምድጋፍ ስኻ ክሳብ ክንደይ ኢኻ ትጥቀመሉ እዚ? እወ፣ ሕጂ እቲ ዝበዝሐ ናይ ስቱድዮ ስርሓት እንድዮም፣ ኣብ ስራሕ ክስራሕ ከሎ፣ ክሰምዖ ከለኹ ግን ዝበዝሐ ባህርያዊ ድምፀይ ዝዓብለሎ ኮይኑ ስራሓለይ ከምኡ ኢኻ ትርእይቶይ። ዝኾነ ኢፌክትስ እንድሕር ኣትዩ ከምዚ በዚሕዎ ኣሎ እሞ፣ እንትርፎ እቲ ዘመናዊ ስታንዳርድ ዝሓሉ ዘሎ ኣሰራርሓኹም፣ ካልእ ተወሳኽነት ነገር ኣይመርጽን እየ ኣብ ሙዚቃዊ ስርሓተይ። ስቴጅ ደርፍታት፣ ኣብ ከምኡታት ከመይ ኢኻ እሞ ንስኻ ቀዳማይ በዚ ኸ? ኣብ ስቴጅ ደርፍታት ከምቲ ክብለካ ዝጸናሕኩ እዩ። ሙዚቃ እንድሕር ኮይኑ፣ ደርፊ እንተኮይኑስ ህያው ነገራት እንዲ ጽቡቕ። ኣብ ብዙሕ መድረኻት ከዓ ኣብ ላይቭ ተጻዊተ እየ ዝብለካ ዘለኹ። ፒያኖ ባራት፣ ናይት ክለባት ላይቭ ሚውዚክ እዩ፣ ፕሌይባክ ኣይኮነን። ኣብዚ ዝተፈላለዩ እዋናት ብመገዲ ኤሪ ቲቪ ዝዝርጋሕ፣ ብካልእ መራኸቢታት ዝዝርጋሕ እውን ላይቭ ህያው እዩ ነይሩ። ይድጉፍ እየ። ከምኡ እውን ንቐጻሊ እንተዝስራሕ ነቲ ዕብየት ሙዚቃ ከምቲ ትብሎ ዝጸናሕካ ደራኺ እዩ። ኣብ ሓደ ኣረዳድኣ ኣለና መስለኒ። ከምኡ ይብል እየ። ኣብ ትልሂትከ ከመይ ኢኻ? ወርናም ኢኻ ትመስል መቸም ክትደርፍ ከለኻ። እወ፣ ኣብ ሳዕስዒት ኣካል እቲ ባህልና እዩ። ንሱ ኸዓ ከመይ እቲ ኣካል እቲ ባህልና ዘብለን ዘሎ፣ እቲ ናይ ቀደም ደርፍታት እንዳሰማዕኩ እንድሕር መፂአ፣ ጎኒ ጎኒ እቲ ጓይላ እንድሕር እንዳሰማዕካ መፂእኻ ምስቲ ጓይላ ክትንቀሳቐስ ኢኻ። ኣብቲ ትዓብየሉ ስድራ ኸዓ ዝኾነ ናይ ወኒ ምንቅስቓሳት እዚኣ ከምዚኣ ግበር፣ ኣብ ከምዚኣ ዋላ ውሽጥኻ ጽናሕካ እንዳተኣረመ ምስ ከደ ንደሓን ዝኾነ ምንቅስቓስ ተዘውትር። ሕጂ ወናም እየ ዝበሃል መስለኒ። ናብ ሰብ ክንገድፎ። እቲ ቆልዓ ከለኻ ብፍላይ። ሕጂ ኣብ ዘመናዊ ደርፍታት ከመይ ሚዛን ኢኻ ትቦ? እቲ ባህላዊ ደርፍታትካ ከመይ እዩ እስኪ? ክልቲኡ ብሓንሳእ ድዩ በበይኑ ድዩ? ኣበይ ኢኻ ዝያዳ ጸቒጥካ ትደርፍ ዘለኻ? ጽቡቕ ሕቶ እዩ። ብዝያዳ ናብቲ ኣብዚ ዘሎ መድረኽ ኢና ዘለና። ኣብዚ መድረኽ እዚ ኸዓ እቲ ዕዳጋታት ናይ ሙዚቃ፣ ናይ ዩትዩብ፣ ናይ ምወላ ነገር ስለ ዘሎ፣ ናይ ጓይላ ዓይነት ስለ ዘሎ፣ ምስታ መርከብ ኢኻ ሓቢርካ ትጅልብ። ሓደ መደብ ግን ዝሓዝክዎ ኣሎ። ንኣብነት እቲ ባህላዊ ደርፍታትና ከይጠፍእ ተጨራሪሙ ኣብ ተፈላለየ ንሰምዖ ኣለና። ካብቲኣ ንእሽተይ ትጭረም፣ ካብቲኣ ንእሽተይ ትስረቕ። ናይቶም ኣዚና ንሕበነሎም ከረርቶም፣ እቶም ናይ ቀደም ዝነበሩ ኣርካናት ሙዚቀኛታት ይዝመት ኣሎ እቲ ደርፍታት። እዚ ከይዝመት ናትና ሃገራዊ ቅርሲ ኮይኑ ንክነብር መታን ካብ ካልኦት ዝወስድዎ ባዕልና ደጊምና ሰሪሕና ከም ዘለዎ ባህላዊ ነገር ትሕዝትኡ ከየጥፍአ ተዓቂቡ ክኸደሉ ዝኽእል መድረኽ ተዝፍጠር ጽቡቕ እዩ። እቲ መድረኽ ኣነን ከምቲ ናተይ ናይ ቀደም ደርፊ ዝግደሱ ሰባት ጥራይ ዝኸድዎ ኣይኮኑን። ሓባራዊ ጻዕሪ የድልዮ እዩ። ኢልተን ቻነላት እውን ዝውር ኢለን እንተዝርእዮ እቲ ደርፍታት ቀደም ኪንዮ እቲ ጓይላ እውን ኣብኡ መድማዕና ቅርስና ስለ ዝኾነ፣ ባህልና ስለ ዝኾነ። እዚ ክብል ከለኹ እቲ ዘመናዊ ተጸሊኡ ማለት ኣይኮነን። ተወዳዳሪ ኮምፒተቲቭ ዝኾነ ጽቡቕ ሸፈነ ዝርከቦ ሙዚቃዊ ስርሓት ዝስራሕ ኣሎ። ጽቡቕ ነገር ዝስራሕ ኣሎ። ጎኒ ጎኑ እቲ ባህሊ ግን ክርሳዕ የብሉን። ጽባሕ ንጎሲ መን ኢኻ ተበሉኻ መን ትብል? ኣብ መሳርሕታት ሙዚቃ ከመይ ኢኻ? እወ፣ መሳርሕታት ሙዚቃ እንጂ ሓደ ሓደ ግዜ ሓደ ትሓስብ እሞ ነቲ ከይጀመርካ ኢኻ ትገድፎ። ምስ ጭራዋጣ ፍቕሪ ሕዘካ፣ ዓቕልኻ ምስ ጸበበካ ኸዓ ናብ ክራር ትኸይድ፣ መሊስካ ኸዓ ናብቲኣ ትምለስ። ሕጂ ትንክፍ ትንክፍ። ሕጂ እዚ ኮሮና ይውዳእ ስለ ዘሎ፣ እቲ ቤት ትምህርቲ ሙዚቃ እውን ተኸፊቱ ስለ ዘሎ፣ ኣብ ሓዲኤን መሪጸ ኣብተን ባህላዊ ወይ ክራር ወይ ዋጣ ማለት እዩ። ኣብአን ክጸቅጥ እየ። ጽቡቕ። እዚ ሸሞንተ ዝበጽሕ ደርፍታትካ ግጥምን ዜማን ኩሉ ናትካ እዩ? ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። እወ፣ ካብዘን ሸሞንተ፣ እወ፣ ዝበዝሕ ናተይ እዩ። ክልተ ስራሕ ናይ ሰብ ሓዊሱ ከይከውን፣ ንሱ እውን ግጥምን ዜማን ምትዕርራይ ዘለዎ ምስ ሓባራዊ ስራሕ ኣብ ገለገሊኡ እሂን ምሂን እንዲኻ ትበሃል፣ ዋላ እቲ ግጥምን ዜማን ናትካ ይኹን እንዳተሃነጸ እዩ ዝኸይድ ኣብቲ ሙዚቃዊ መዳይ። ኣብ ግጥምን ዜማን ናይ ሰብ ክመጻካ ከሎ ኸኣ ካልእ ሓሳብ፣ ካልእ ኣካይዳ ክህሉ ስለ ዝኽእል፣ ፈቲኻ ብፍታውካ ትወስዶ፣ ብፍታው ናቶም ከኣ ግጥሚ ተዕርዮ ነገር ኣሎ፣ ዜማ ተዕርዮ። ንኣብነት እዛ ኣይትበድልዋ ትብል ካልኣይቲ ስርሐይ ዝነበረት፣ ልዋየ ልዋ ትብል፣ ኣብዚ ሙሉእ ምትዕርራያት ናይ ግጥሚ ገይረ፣ ኣብቲ ዜማ እውን ቁሩብ ሪኣሬንጅ ዝገበርክዎ ኣሎ። ዝበዝሐ ስርሓተይ ናተይ እዩ። ኣብ ብኸምኡ ዲኻ ክትቅጽል? ባዕልኻ ብትገብሮ ግጥሚ ዜማ ድዩ ወይስ ገለ ግጥሚ ናይ ሰብ ይኹን ዜማ ናይ ሰብ ከ? እወ፣ ሕጂ መድረኽ ስነ ጥበብ ገፊሕ እዩ። ዓቢ ባሕሪ ስለ ዝኾነ ኣብቲ ባሕሪ በይንኻ ትሕምብሰሉ መድረኽ ክህሉ ይኽእል። ዝያዳ ጻዕርን ዝያዳ ጽቡቕ ውጽኢትን ግን ካብ ሰብ እውን ምምጻእ ጽቡቕ እዩ። ሕጂ ካብ ሰብ ብዙሕ ግዜ ዝመጻኒ ስርሓት ኣሎ። ገሊኡ ዜማ ዓግበካ እሞ እቲ ግጥሚ ፈኹሰካ፣ ገሊኡ እቲ ኣንጻር ይኸውን። ሕጂ ንኹሉ ግዜ ከምዚ ኢለ ክቕጽል እየ፣ ንኹሉ ግዜ ብናተይ ዘይኮነ ጎኒ ጎኒ እቲ ናተይ ስርሐይ ልበይ ክትንክፈኒ ዝኽእል፣ ኣነ ክዓግበሉ ዝኽእል፣ ማዕረ ማዕረ እውን ህዝቢ ክዓግበሉ ዝኽእል፣ ጽቡቕ ዝኾነ ፊድባክ ክረኽበሉ ዝኽእል ሰብ ስራሕ ካብ ሰብ እንድሕር ረኺበ ዘይሰርሓሉ ኣብነት የለን። ዝጀመርናዮ ስራሓት እውን ኣሎ ምስ ገለገሊኦም። ከምኡ ሓቢርና ኢና ነጣቕዕ። እቲ ቅድም ዜማ ድዩ ዝመፀልካ ወይስ ግጥሚ ዲኻ ትገብሮ ነቲ ዜማ ወይስ ነቲ ግጥሚ ኢኻ ዜማ ትሰርሓሉ ዝበዝሕ ግዜ? እዎ፣ መብዛሕትኡ ግዜ ኣነ ቅድም ግጥሚ እዩ ዝመፀኒ። እቲ ግጥሚ ይመፅእ፣ እቲ ሓሳብ እፅሕፎ። ድሓር ነታ ግጥሚ እንዳዘከርኩ እቲ ዜማ ክመፅእ ይኽእል እዩ። ኣብ ውሱን እዋናት ከዓ እንዳኸድካ ከለኻ እውን ዋላ ዜማ ጥራይ ክመፅእ ይኽእል እዩ። ሕጂ እንዳተወሳሰደ እንዳተወሃሃደ ዝኸይድ ስራሕ እዩ። ግድን ኮፍ ኢለ ፒሮን ወረቐትን ሒዘ ሎሚ ለይቲ ገጢመን ዘይመን ክሓድር እየ ኣይብልኒ። እቲ ሓሳባት መፅእ ተኣኻኺቡ ድሓር ይውድእ ስራሕ ዝኸውን። ወለዲ እንታይ ይብሉኻ? ኣብ ደረጃ ዝበፂሕካ ኣለኻ፣ ሸሞንተ ደርፍታት ቀሊል ኣይኮነን፣ ክትቅፅል እውን ኢኻ። እንታይ ይብሉ ወለዲ? ቀደም ተምሃራይ ስለ ዝነበርካ ምናልባት ኣፅንዕ ነይሩ። እወ፣ ዋላ ተምሃራይ ከለኹ እውን ብፍላይ ኣብ ኮሌጅ ብዙሕ ኣፅንዕ ኢሉ ዝደፍእ ኣይነበረንን። እወ፣ ምክንያቱ ሓንሳእ ክንዲ ሰብ ስለ ዝኣኸለ ሰብ። እወ። ኣብ ስነ ጥበብ ምስ ኣተኹ እቲ መጀመርያ ሕልመይ ሰሚሩለይ ምስ ረኣየት ዝተሓጎሰት ኣደይ እያ፣ ኣደይ ወላዲተይ። ኣብ ስነ ጥበብ ዓለም ስለ ዝነበረት እቲ ቃንዛ ውሽጢ ርዳእ እዩ። እንዳደለኻ ምግባር ምስ ትስእን ሓደ ነገር፣ ክደርፍ እንዳደለኻ ገለ ነገር ምስ ዝዕንቅጸካ፣ ውሽጥኻ እንዳረበሸካ ደቂስካ ኣብ ትሓድረሉ እዋን እቲ ቃንዛ ኣጥዕያ ስለ ትፈልጦ፣ ኣነ ደራፋይ ኮይነ ምስ ረኣየትኒ ቃንዛይ ዝተፈወሰሉ መዓልቲ ኣዝያ ተሓጒሳ። ሓትነይ እውን ከምኡ። ኣቦይ ቁሩብ ብባህሪ ትርር ኢሉ እዩ። ደሓር እዩ ተቐቢልዎ። መዓስ እዩ ተቐቢልዎ? ንሱ ከዓ ኣብዚ ራብዓይ መድረኽ ሽንግርዋ ቁሩብ ሽግር ምስ ተጓነፈት፣ ለካ ብውሽጢ ውሽጢ ዝከታተለኒ ነይሩ ማለት እዩ። እንታይ ኮይንካ ኢኻ ተሪፍካ? እንታይ ኣነ ኣይተረዳእንን ዘሎ። ክስቶ፣ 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 ክስቶ እኮ ንድግፈካ። ሕጂ እዋ፣ ኣቲኻ እባ ኢኻ፣ ምሳይ ኢኻ ጸኒሕካ ኢለ። ደገፍ ስድራ ክሳብ ሕጂ ቀጻሊ እዩ ዘሎ። እቲ ምትብብዖም፣ እቲ ሞራሎም፣ እቲ ደገፎም ናይ ስድራይ ጥራይ ዘይኮነስ ናይቲ ብምሉእ ኣካል ሕብረተሰብ ኣብ ውሽጢ ዓድን ኣብ ደገን ዘሎ እቲ ሞራል ኩሉ ዓይነት ድጋፍን ኣብ ዘለኹዎ ደረጃ ኣብፂሑ ኣሎ። ንቐፃሊ እውን ከምኡ ክቕፅለለይ ምንዮተይ እዩ። ፅቡቕ። ብሕጂ እንታይ እዩ መደብካ ዘሎ ወይ ሒዝካዮ ዘለኻ መደባት እንታይ እዩ ኣብዚ ሞያ እዚ ብፍላይ? እወ፣ መብዛሕትኡ ግዜ ሰብ ሓስብ ኣምላኽ ፍጽም እንዲ፣ እቲ ዝተረፈ ንኣምላኽ ንገድፎ። እቲ ኣብ ኢድና ዘሎ ነገራት ግን፣ ኣብዚ ደርፊ ከም ዝብለካ ዝጸናሕኩ ሙዚቃዊ ስራሓተይ እንዳሰራሕኩ፣ ጎኒ ጎኑ እዚ ናይ ቀደም ደርፍታት ዝበሃል እቲ ብጭራዋጣ፣ ብክራር፣ ብባህላዊ በታ ፒውር ኮበሮ ዝህረም ስራሓት ሓደ ክልተ ሰለስተ ስራሓት ኣዳልየ ናብ ህዝቢ ከምጽእ ኣብ ርእሰይ ኣብ ሓሳብ ኣሎ። እዚታት ዘሎ ይመስል እቲ መደበይ። ስፔሻሊ እቲ ደርፍታት ቀደም፣ እቲ ባህላዊ ክዳናትና ጌርና፣ እቲ ባህላዊ ቅዲ ዝሓለወ ሳዕስዒትና፣ እቲ ፕሮፐር ዝኾነ ኣጠቓቕማ ትግርኛና ዘለዎ ባህላዊ ደርፍታት፣ ካልእ ካልእ ዓይነት ሙዚቃ ዘይኣተዎ፣ ነቲ ናይ ቀደም ደርፍታት ህያው ጌርካ ናብዚ ሕጂ ዘሎ፣ ኩሉ ሰብ ዝዘናግዓሉ ባህላዊ ስርሓት ሒዝካ ናብ ህዝቢ ምቕራብ፣ ጎኒ ጎኒ እቲ ነዳልዎ ዘለና ዘመናዊ ሙዚቃዊ ስርሓት ማለት እዩ። ንኹሉ ዘማእክል። ክሳብ ክንደይ ሓጋዚ እዩ ኣካዳሚያዊ ትምህርቲ ምስ እዚ ሞያ እዚ? እወ፣ ሕጂ ብነብሰይ ክዛረብ እንድሕር ኮይነ ኣነ፣ እቲ ኣካዳሚያዊ ትምህርቲ ኣብ ስነ ጥበብ ጉዕዞ ዓለም ሓጋዚ ክኸውን ይኽእል እዩ። ዋላ ብዙሕ ዝተጋነነ ሓደ ሓደ ግዜ እውን ካብ ምህሮ ሰምሮ ዝበሃለሉ ክስታይ እውን ኣሎ። እቲ ኣካዳሚያዊ ትምህርቲ ቁሩብ ሓገዝ ኣለዎ። እቲ ቁሩብ ዘብለኒ ዘሎ፣ ምስቲ ትምህርቲ ተምፅኦ ናይ ቋንቋ ክእለት ክህሉ ይኽእል፣ ናይ ጎረባብትኻ ነገራት እንዳንበብካ እንዳሰማዕካ ሓባራዊ ፍልጠት ከተስርፅ ትኽእል። ኣካዳሚያዊ ጥራይ ዘይኮነ ግን ኣብዚ ስነ ጥበብ፣ ምንባብ እንድሕር ተሓዊስዎ፣ ናይ ባዕልኻ ብስለት እንድሕር ተሓዊስዎ፣ ምስቶም ኣቐዲሞም ዝፀንሑ ኣርቲስት ደሓን ዝኾነ ኣካይዳ ዝኸዱ፣ ምስኦም ቅኑዕ ዝኾነ ኣካይዳ ናይ ስነ ጥበብ እሂን ምሂን፣ ብግዜ ካልእ ነገራት ከይሓሰብካ ነቲ ኣርት ብዝግባእ እንድሕር ተጠቂምካሉ፣ ኣካዳሚ ጥራይ ዘይኮነሲ እቲ ካልእ ተወሳኺ ነገር እውን ነቲ ስነ ጥበብ የዕብዮ እዩ። ከምኡ ዝብል ርእይቶ እዩ ዘለኒ። ጽቡቕ። ኣበየናይ ደረጃ ክትበጽሕ ኢኻ ትደሊ ዘለኻ? ሸቶኻ? ጽብቕቲ ሕቶ እያ። ኣነ እንታይ ባህ ብለኒ ይመስለካ? ሕጂ ንኣብነት ሓደ ዓመት ሽመይ በልበል ኢሉ፣ ሓደ ዓመት ቅሂሙ፣ ሓደ ዓመት ከምዚ ኮይኑ፣ ከም ኣፕስ ኤንድ ዳውንስ ዘለዎ ዘይኮነ፣ ነባሪ ስራሕ ሰሪሐ፣ እቲ ነባሪ ስራሕ እውን ነበርቲ ዝኾነ ስራሓት ሙዚቃ እንዳፍረየ፣ ዓብዪ ኤርትራዊ ሽም ዘለዎ ኣርቲስት ክኸውን ደሊ። ከም ቀረባ ኣብነት ክቡር ባህር ዶክተር በረኸት መንግስተኣብ ኣሎ ኣብነት። ሕጂ ብምሉእ ሙዚቃዊ ስራሓት ተሪኢኻዮ፣ ጥንቃቐ ዝሓለፈ ስራሓት እዩ። ኣብ እዝኒ ሰብ ክሳብ ሕጂ ዝስማዕ ዘሎ ሰብ እዩ። ናቶም ኣብነት ሒዘ ክኸይድ ደሊ። ካብቲ ሓዲድ ናይ ካልቸረይ ከይወጻእኩ ናይቲ ባህሊ ንዕኡ ክውክል ዝኽእል፣ ንሕብረተሰበይ ከንጸባርቕ ዝኽእል ሙዚቃዊ ስራሓት ንህዝቢ እንዳሃብኩ ተዘካሪ ዝኾነ ስራሓት ሰሪሐ። ጽቡቕ፣ ጽቡቕ። ምስ ገለ ገዳይም ድምጻውያን ገለ ርክብ ኣለካ። ከመይ ይርእይዎ እዚ ናትካ ቅዲ ኣደራርፋ ይኹን ኩሉ ሓፈሻዊ ኸታ እንታይ ይብሉኻ? እወ፣ መብዛሕትኦም ጽቡቕ ዝኾነ ርእይቶን ደገፍን እዩ ዘለዎም። በዓል ኢንጂነር ኣስገዶም፣ ሃይለ ገብሩ፣ ካልኦት ካልኦትን ኣለዉ። እቲ ርእይቶታቶም ቤዚክ ከም ናይ ቀደም ስታይል ብሶታ ድርፍ ነበረ ደርፍታት ካብ ጓይላ ወፃእ እውን ኣብ ዘመናዊ ከዓ ክንፍትንን ክንሰርሕ ከም ዘለናን። ምክንያቱስ መጀመርያ ማትኣ ትልልየሉ ዝነበረት ቀደም ብሶታት ትፍለጡ ነበረ ዘመናዊ ሙዚቃ እዩ። ናብኡ ከዓ ቁሩብ ቆላሕታ ግበር፣ እቲ ቅዲ ሕብሪ ድምፅኻ ሞር ምስኡ ተኣሳሰር ስለ ዘሎ ኣብ ጓይላ ጥራይ ኣይተተሓፀር። እዝን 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 ከዓ ባህላዊ ስራሓት ዘመናዊ ስራሓት እውን ሞር እንተትሰርሓሉ ዝብል ርእይቶ ሂቦም። ሕጂ ካብ ከምኦም ዝኣመሰሉ ዕብይ ዕብይ ዝበሉ ኣብ ስነ ጥበብ ነዊሕ እዋን ዝሓንበሱ ሰባት ርእይቶ ክትቅበል ከለኻ ከዓ ባህ ዘብል እንድዩ። ኣብ ርእይቶኦምን ኣብ ርእይቶ ህዝብናን ተመርኲስና ደሓን ዝኾነ ስራሓት ክንሰርሕ ኢና። ጽቡቕ። ሸሞንተ ደርፍታት በጺሕካ ኣለኻ። እስኪ ምስታ ቀዳመይቲ ብምንጽጻር ወይ እታ ካልኣይቲ እስኪ እቲ ደረጃታቱ ፍሉይነቱ ሓደ ዓይነት ድዩ ወይስ እናማዕበል እቲ ምዕባሌታትካ ኣለዎ ድዩ? ከመይ ትርእዮስ? ከመይ ትግምግሞ? እወ፣ ብገምጋመይ እታ ቀዳመይቲ ጽቡቕ እያ። ከም ሰብ ኣብ ኣርት ዓለም እትያትኒ ኣፍሊጣትኒ ንብድሕሪኡ ክሰርሕ እውን ኣተባቢዓትኒ። እተን ቀጺለን ዝሰዓባ ስራሓት እውን ደሓን ዝኾነ ተቐባልነት ኣብ ህዝቢ እንዳረኸባ እየን መጺአን። ኮታ ኩሉ ስርሐይ እቲ ፖዚቲቭ ዝኾነ ርእይቶታት ናይ ህዝቢ ዝበዝሖ እዩ። ደሓን ዝኾነ ጉዕዞ ይኸይድ ኣለኹ እየ ዝብል፣ ብዝያዳ ህዝቢ እቲ ዳኛ ኸኣ። እሞ ዕላልና ናብ ምዝዛም እዩ ሳሙኤል። ካልእ እዋን ከኣ ምናልባት ምስ ወሰኽካሉ ኣብኡ ኸኣ ክንራኸብ ተስፋ ገብር። እስከ ካብተን ኩለን ክትፈትወን ባህርያዊ እዩ እተን ደርፍታትካ። እስከ ብሓንቲ ክትሰናበተና እስኪ። ደርፍታተይ ኩለን እፈትወን እየ። ብዝያዳ ዝፈትዋ እውን ቅድሚ ሕጂ እውን ገሊፀያ ነይረ እየ። ዲፕ ብዛዕባ እቲ ናይታ ደርፊ ኣመፃፅኣ ኣሰራርሓ ከይኣተና ደው ኣብልዋ ፈትዋ እየ። ደው ኣብልዋ። እንታይ እዩ መበገሲ ናይዚኣ? እዚኣ ነዊሕ እንድያ ገይራ ዘላ። ኣብቲ ዝወፃትሉ እዋናት እያ። ራብዓይ መድረኽ ሽንግርዋ ከለኹ እየ ሰሪሐያ መስለኒ። ኣብ ሓደ ቦታ ምስ ናይ ስራሕ መሓዛይ ነይረ። እንዳዕለልና ከለና ጽቡቕ ተኽለ ሰውነታ ጓል ኣንስተይቲ ብጎኒ ሓሊፋ። ሕጂ ነቲ ዕላል ኣማሕዲገ ኣቓልቦይ ናብታ ጓል ኣቢለ። ሕጂ ክትጽብቕ ኢለ ተረዳእና ኣነ። እሞ እንደው ደው ኣብልዋ እንዶ ክንብሎም ኢላ ነቶም ጋርድ ማለት እዩ፣ ምሳይ ዝነበረ። ሕጂ እቲ ምስላ፣ እቲ ቅርጻ፣ እቲ ጌራቶ ዝነበረት ገለ ኣብ ዝኽርኻ ኣትዩ። እታ ምሸት እቲኣ ገዛ ከይደ፣ እቲ ግጥምታት ተኣሳሲሩ፣ ዝቐጸለ መዓልታት ዜማ ተሰሪሑ፣ ገለ ጦብላሕታ ስለ ትፈጥረለይ ክሳብ እዛ ሰዓት እዚኣ ደው ኣብልዋ ፈትዋ እየ። ደው በለት ዶ? ክሳብ ሕጂ ዝመጸ ደሃይ የለን። ምኽንያቱ እወ፣ ቅድሚ ሕጂ እውን ኣብ 2019 ገሊጸያ ነይረ። ጽንጽንታ ኣሎ ኣብ ስደት ከም ዘላ ማለት እዩ። እወ፣ ተትህሉ ብዙ ምረኸብኩዋ። ትፈልጥ ዶ ንሳ? ኮይኑ ይስምዓኒ፣ ኮይኑ ይስምዓኒ፣ ኮይኑ ይስምዓኒ። ናይ ተራኸብና እንተንዝራኸብ እሞ ደው ኢላ ኢሎም ንምውጻእ ካልኣይ ክፋል። To be continued እያ እታ መወዳእታ ዘላ። ደው ኣይበለትን ኣላ። ደው ስለ ዘይበለት እያ መዛዘሚ ዘይገበርናላ ዘለና። ኦኬ፣ እሞ እስኪ ቁሩብ ብድምጽኻ ክንሰምዖ፣ ድሓር ንቕጽላ እታ ደርፊ። ደስ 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 ክንደይ ደስ ትብል እዛ ቁልዓ፣ ዓይነይ ምስ ረኣያ ሽዓ ልበይ ኣተወት በሲዓ። ኣብ ቋሕ ዘንፍዝዝ ይልዕል ቆላሕታ ቀልባ ዝወስድ፣ ፍሽኽታ ልብኻ ዝማርኽ ብርሃን ገጻ ንጸላም ዝመልኽ። ደስ ደስ ክንደይ ደስ ትብል እዛ ቁልዓ፣ ክንደይ ደስ ክንደይ ደስ ትብል እዛ ቁልዓ፣ ክንደይ ደስ ኣኻኻይ ኣኻኻይ። ደስ ወይ ደስ ትብል እዛ ቆልዓ። ደው ኣብሉለይ ኣንታ ደው ኣብሉለይ ኣንታ ደው ኣብልዋ ኣንታ ደው፣ ደው ኣብሉለይ ኣንታ ደው ኣብሉለይ ኣንታ ደው ኣብልዋ ኣንታ ደው። ደው ኣብልዋ ናታ ደው ኣብልዋ ኣብሉለይ ኣንታ ደው፣ ደው ኣብሉለይ ኣንታ ደው ኣብልዋ ኣብሉለይ ኣንታ ደው። ሕራይ ሳሙኤል፣ ነጊሰ ትብል ደርፊ ኣላትካ ምስ መርዓ ዝተኣሳሰር። እስቲ ምስ ህይወትካ ምስቲ ክውንነቱ ኣለዎ ድዩ ወይስ? እወ፣ እዚኣ ኣብዚ 2020 ተዘርግሐት ደርፊ እንድያ ነይራ፣ ነጊሰ። ምስ ህይወት ምትእስሳር የብሉን፣ ምስ ባህጊ ግን ምትእስሳር ኣለዎ። ሓፈሻዊ እዩ። ሓፈሻዊ እዩ። ሕጂ ብዙሕ ሰብ እውን ከምኡ ዝመሰሎ ኣሎ፣ ኣብ መርዕኡ ደሪፉ ከምዚ ኢሉ ተመርዕዩ ኣይኮነን። ኣብታ ክሊፕ ዘላ ካራክተር ሞዴል እያ፣ ቤተሰብ እያ፣ በዓልቲ ቤተይ ኣይኮነትን። ኣብ ሓዳር እውን ኣይበጻሕኩን ዘለኹ። እቲ ነጊሰ፣ እቲ ካራክተራዊ ገሊጸዮ ዘለኹ፣ ንብሓዳር ድምነያ ጓል ኣንስተይቲ ሲ ከምዚ እንተትኾነለይ። ልቢ ከም ሰብ ቀደመ ነገሱ ኣብኡ ከዓመ ረኸብክዎ ብኣ ናተይ ሕርያ ቅንዕቲ። ዕድለይ ርሒሱ ከውሒ ምስ ፈንቀረ ነጊሰ ኣብ ጽሩይ ልቢ። እሞ ንተኸታተልትና፣ ተኸታተልቲ ኤሪትሪያን ሚድያ ኔትወርክ፣ እዞም ክከታተሉና ዝጸንሑ፣ ኣብ መወዳእታ እንታይ ትብሎም? እወ፣ ነዞም በዚ ሜድያ እዚ ክከታተሉና ዝጸንሑ ተዓዘብቲ ብምልኦም ከነመስግን ንፈቱ። ምኽንያቱ ኩሉ ግዜ ናቶም ምትብባዕ፣ ናቶም ደገፍ፣ ናቶም እቲ ኣጆኹም ምባል እዩ ነቲ ንዝኾነ ይኹን ዓይነት ስራሕ ንቕድሚት ክደፍእ ዝኽእል። ስለዚ ከምቲ ቀደም ሃናጺ ዝኾነ ርእይቶኹም፣ ምኽርኹም፣ ምዕዶኹም ኣይፈለየና። ንእግረ መገዱ እውን እቶም ኣብ ናይ ቀደም ደርፍታት ዝግደሱ፣ እዝን እዝን ክዕቀብ ኣለዎ፣ እዝን እዝን ክስራሕ ኣለዎ ዝብሉ እጃሞም ከበርክቱ እግረ መገድና ክንሓትት ንፈቱ። ምኽንያቱ ናይ ቀደም ክስራሕ ኣለዎ፣ ናይ ቀደም ከምዚ ክኸውን ኣለዎ እንዳበልና ጥራይ ከይንነብር መታን ሓባራዊ ዕዮ ናብ ሓባራዊ ዓወት መታን ክንበጽሕ፣ ነቲ ዝጠፍእ ዘሎ ካልቸር ናይ ዓድና ኢደ ኢድካ ንበለሉ። ካብኡ ሓለፈ ተረፈ ክብርን ምስጋናን ንህቦም። ጽቡቕ። ምናልባት ክላለዩኻ ዝደልዩ ወይ ኣብዚ እስኻ ተልዕሎ ዘለኻ ኣርእስታት እውን ምኽሪ ይኹን ርእይቶ ክህቡኻ፣ ተመክሮም ከካፍሉኻ ዝደልዩ ኣይሰኣኑን እዮም። ምናልባት ቁጽሪ ሞባይልካ ብኸመይ ክረኽቡኻ ይኽእሉ? እወ፣ ከምዚ ክንብሎ ዝጸናሕና፣ በቲ ኣድራሻታት በዚ ዝስዕብ ክንህቦ ኢና። ብኡ ኮንታክት ክገብሩና ይኽእሉ እዮም። ቴሌፎን ይኹን፣ ጂሜይል ኣድረስ ይኹን፣ ብፌስቡክ እውን ኣብቲ ማሕበራዊ መራኸቢታት ዘሎ ሳላ ምዕባለ በዚ ዝስዕብ ኣድራሻታት ክረኽቡና ይኽእሉ እዮም። ጽቡቕ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ግዜኹም ወፊኹም ስለ ዝተኸታተልኩምና ደጊምና ብስም ኤሪትሪያን ሚድያ ኔትወርክ ነመስግን። ከምኡውን ድምፃዊ ሳሙኤል ዘርእዝጊ ኤሳው፣ ዕድመና ኣኽቢርካ ብምምጻእካ፣ ክብሪ ብምሃብካ ንተኸታተልትና እውን ኣዚና ነመስግነካ። ዕድመን ጥዕናን ንምነየልካ። የቐንየልና። ኣሜን።